ወደብ ዓሰብ ኢላ ተልዕሎ ንሳ ብሓይሊ ወሪራ ናይ ምሓዝ። ኢትዮጵያ ዓሰብ ኣይኮነን ሓሊፋ እውን እንተትኸይድ እሰየው ጽቡቕ ገበረት እየ ዝብል። እምበር እዞም ምሁራትናስ ኣንታ ተራእስኩም እንታይ ድዩ መሊኡ ኢሉ እቲ መዘንግዕ። ኣንቱም ሰብ ኣንታ ርዱና፣ ኣንታ ንሞት ኣለና ብጠጠውና፣ ኣንታ ህፃውንቲ ይጠፍኡ ኣለዉ። ሃይለ ሓውና፣ ስታሊን ሓውና ሲ ምሳይ ምሳኻ ክዛረቡ የብሎም። ምስቲ ኣብ መቐለ ዘሎ ህዝቢ፣ ምስቲ ቴንዳ ዘሎ ህዝቢ ክዛረቡ ይኽእሉ። ኣንታ ከመይ ዝተቐደሱን ዝተኸበሩን እዮም እዞም ቀዲሞም ዝተሰውኡ ዝሞቱ። ንሕና እዚኣቶም እንተለዉ ኢና ኣብ ካሊእ ዓለም እንመላለስ ዘለና ሓቂ ንምዝራብ። ዘይተመጣጠነ ናብራ ኢና ንነብር ዘለና። ኣይተስማዕማዕን ኣይተረዳዳእን። ቅድሚ ኩሉ ውድብና ኢና ክነድሕን ንደሊ። ኣነስ ብምንታይ ዓይነት ሎጂክ ኢና ክንርድኦም ኢሎም ትዛረብዎ ዘረባ ንባዕሉ መእመኒ እዩ ዋላ ስኢነሉ ዘለኹ ማለት እዩ። ውድብ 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 ካይኮን ህዝቢ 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 ይበሉ፣ ህዝቢ ንሕው ይበሉ። መቃልስትኻ ጀጋኑኻ ቀቲሉ ኣሰዊኡ ሕጂ መፍትሒ ሒዝልካ ክመጽእ ኣይክእልን። ትግራይ ብሕጂ ክመጻ ዝኽእል መዓት ትጾሮ ድያ እዩ ዘሎ ዕላልና። ሕርር ደኣ በል እምበር ሕጂስ ይጥቀም ኣሎ ኢልካ ዘረባ ኣሎ። ክትሕነቑ እንተደሊኹም በጣዕ በሉ፣ ዓብዪ ነገር ይመጻኩም ኣሎ። ዋ። ጥሕሰት ማለት እዚ ቀይሕ መስመር ጥሕሶ ኣለኹም ኢሉ እዩ። ኤክስፖርት ኢምፖርት ዘይገበረ ብባሕርስ ንTDF እንታይ እያ ክተእትወሉ ብኡ? ብሰንኪ ምዕራባውያን፣ ብሰንክኹም ኣሜሪካን ኤሮፓን። ክሰርሕ ኣይከኣልኩን ኣብ ዓድና። ብመን? ብሰንክኹም። ኣበይ መጺኻ ትሰርሕ ኣለኻ? ኢሳያስ ኣብርሃም እትዎ ቅድም ኣብኡ በላ። እንታ ጓልካ ቅድም ኣብኡ እትዋ፣ ምሕዋትና ክንእቱ ኢና በልዎም። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ከማይ ከም እትህልዉ በዓል ምሉእ ተስፋ እየ። ኣዝዮም ብጣዕሚ ፍልይ ፍልይ ዝበለ ትሕዝቶ ዘለዎም ቪድዮታት ሒዘ መፅእ ዘለኹ። እሺ። ናብ ናይ ሎማዓንቲ ቪድዮ ቅድሚ ምስጋርና ሳብስክራይብ፣ ላይክ፣ ኮሜንት፣ ሼር ምግባርኩም እስኪ ኣይትረስዑ ክቡራትን ፍትዋትን ኣሕዋት። ምኽንያቱ እዚ ቻነል ክዓቢ እንድሕር ደኣ ኮይኑ ኩሉ ግዜ ናታትኩም ሓገዝን ድጋፍን የድልዮ ኣሎ ማለት እዩ። ከምዞም ኣሕዋትኩም ድማ ደስ ዝብል ርእይቶታትኩም ጸሓፉ። ኣሸናፊ ገብረ ሚካኤል፣ ኣነ ብወገነይ ንዓይ ይኹን ንሓወይ ማንም ክደፍረና ብልዕሌና ክኸውን ኣይፈቅድን እየ ይብለና ኣሎ ማለት እዩ። ጽቡቕ። ብተመሳሳሊ it is power ኢልና ኣሎ ማለት እዩ። ዓቕሚ እዩ ኢሉ ኣሎ ማለት እዩ። ገሊጽካለይ ወድነይ ኢሉ ከዓ መወዳእትኡ ማለት እዩ። ኣጸብቕ ኣቢሉ ነጊሩለይ። ገሊጽካለይ። ሄልፕ Z2Q፣ ሶሎ ሚድያ ክምህረካ ዘይኮነ ክትምህሮ ኣሸጋሪ ፍጡር እዩ። ብዕሙቱ ዝኣተዎ ሞያ እዩ ኢሉ። ክምህረካ ዘይኮነ ዘጸግመልካስ ንክትምህሮ ንባዕሉ ዘሸግረልካ ዓይነት ሰብ። ትኽክል ኣገላልጻ። ፍልይ ፍልይ። ኣነ ዋላ ንባዕለይ ተደኒቐሉ ዘለኹ ጉዳይ እዩ። It's amazing ማለት እዩ። Really ፍልይ ፍልይ ብዝበለ መልክዑ ዝገለጽካያ ነገር እዩ። ደስ ኢልኒ። እስኪ ናብ ናይ ሎማዓንቲ ቪድዮ ንስገር። Welcome to Shidden Reacts One. ኣብቲ ናይ ሎማዓንቲ ኬፍኩም ፒፕለይ ኢልና ክንጅምር ኢና። እስኪ በዚ ሓውና ንቐጽል። ኬፍኩም ፒፕለይ። እሺ፣ ኬፍካ። ሓደ ዓርከይ ኣሎ ሲ ኣፍቃሪቱ ጠቕላላ እያ በቃ ፍጹም ተኣምር ጠቕላላ እያ በቃ ዘይትኣምኖ። በቐዳማይ ዝሓለፈ ሰንበት ቸርች ከይድናስ ሕጂ ኣብ ቸርች እንከሎስ ደዊላትሉ። ደዊላትሉ ኣበይ ኣለኻ ገለ ኢላቶስ ቸርች ኣለኹ ኢልዋ። ክኣምነካ እንድሕር ደሊኻስ ምስ ኣምላኽ ኣራኽበኒ ኢላቶ። በዛ ዘይጠቅም ንሱ ከዓ ሓሪቕላ። ሕጂ ቴሌፎን ምቕባል ኣብይዋ ሎማዓንቲ ደዊላትለይስ እንታይ ኮይኑ እዩ እዚ ጥልቁ ዓርክኻ ቴሌፎን ደዊለሉ ምቕባል ኣብኒ ኢላትንስ ኣነ ከዓ ኣይ ደቂሱ እዩ ዝኸውን ወይ ከዓ ምናልባት መፅሓፍ ቅዱስ የንብብ ኣሎ ይኸውን ገለ ኢለያስ ኪድ ጠናስ ዕንቁርዖብ ኢላትኒ። ከብደይ ሪኣ እኮ እያ። ኣነስ ወደይ ከምዚ ኣቦታትና ዝብልዎ ምሽ ኣለዉ ጓል ወዲ ወለደት ካይትወልዶ ወለደት፣ ጓል ወልዲ ወለደት ካይትወልዶ ወለደት ካይትወልዶ ከዓ ፈልጣ ነይረ። ንዓኹም ርእየ ተሸርሽረ እምበር ብእውነት ፈልጣ ነይረ እየ ከዓ። ፍልይ ዝበለት ኮንቴንት እያ ማለት እዩ። ደስ በሃሊ። ኤኒዌይስ ብጣዕሚ ተመችኻኒ። ጓል ወዲ ወለደት፣ እንታይ ዝበሃል ኣድግሲ ከይትድርብዮ ውላዳ ከይትልሕሶ ከበዳ እዩ ይመስለኒ ነይሩ። ተይተገደ ጓል ወዲ ወለደት ከይትልሕሶ፣ ጓል ደ ትልሕስ እያ ወዳ ኣጣግነ ደሓንሽ በቃ ብዝኾነ ተረዳዲና ኣለና። ኣነ ንስኻ ፈሊጠካ ኣለኹ እንታይ ንክትብል ከም ዝደለኻ ቀዲመ። ኣብዚኣ እኒሄ ባባ ጃብር ከዓ ነታ ኣበይ ኮን ይረኺባ ነዛ ቆልዓ እስኪ። ዲያና ጓለይ፣ ኣነ እኮ ኣረጊት እኮ ኣይኮንኩን። ኣረጊት እኮ ኣይኮንኩን ኣነ። ዋ፣ I know። ሕጂ በቃ ኩሉ ሻዕ ምሳኺ ብኣ ዘዝበልዕ ዘሰቲ ህፃን ምልስ ምበልኩ። ኣነ ከንፈር ጓል ኣንስተይቲ ኣድልየኒ፣ ከንፈር ጓል ኣንስተይቲ። ላዛ ኣለዎ ከንፈርክን። ሶሪ፣ ኣሰይ፣ ሓላለ ሽኮረይ፣ ሙጥሙጥ። ውሕጥ። እሺ። ወልዳ ኺበና ኸዳ ነይረ እንዳ 11 ጓል ዳ ምሳንጋ። ናብታ ሕቶኺ ክመጽእ ግን፣ እሺ። እዚ ዘመናዊ መሳርሒ ስለምንታይ ዘይትጥቀም ቤተክርስትያንና? ኣብ ዝኾነ ግዜ ቤተክርስትያንና ኪቦርድ ትጥቀም ነይራ እያ። ምናልባት ደሰንብድ ነገር ኣይኮነን፣ ኩሉ ሰብ ዝፈልጦ ታሪክ ስለ ዝኾነ እዩ። ኣብ ዝኾነ ግዜ ኪቦርድ ኣብ ውሽጢ ቤተክርስትያን ናይ ኦርቶዶክስ ኣቦታት፣ ጳጳሳት፣ ካህናት፣ ዲያቆናት፣ ምእመናት ኣብ ዘለዎ ትግልገል ነይራ እያ። ደሓር ግን እቲ ምንቅስቃሳት ብዝኾነ ነገራት ማለት እዩ። ሕጂ ኣብዚ ዲቴይልስ ተኣቲና ነዊሕ ስቶሪ ስለ ዝኾነ ግን ክቕየር ከም ዝኽእል ሕጊ እየ ክነግረክ ደሊ። ብዝኾነ ምኽንያት ማለት እዩ ካብዚ ግዜ እዚ እኒኦ ጀሚሩ ኪቦርድ ገለ ጠጠው ይበል ተባሂሉ። ሕጂ ዶግማ ነይሩ ተትኸውን ከመይ ጌርኩም ትቕይርዎ ክትብል ትኽእል እያ። መሳርሒ ሙዚቃ ግን ቀኖና ስለ ዝኾነ እታ ቤተክርስትያን ጠጠው ይበል እንድሕር ኢላ ጠጠው ክብል ይኽእል እዩ። ክንጥቀመሉ ንኽእል ኢና ተኢላትካ ቤተክርስትያንካ ክትጥቀመሉ ድቀያየር ሕጊ እዩ ማለት እዩ። ቅልል ኢሉ እቲ ትርጉም ነቲ ሕጂ ዘሎ ትርጉም ዶግማን ቀኖናን ዝብል ቃል እዩ ንእግረ መንገዲ ተጠቒሙ ዘሎ ማለት እዩ። ዶግማ እንድሕር ደኣ ኮይኑ unquestionably true ዝብልዎ ማለት ሕቶ ኣብ ሕቶ ውሽጢ ዘይኣቱ ነገር ማለት እዩ። ንኣብነት ኣምላኽ ኣምላኽ እዩ፣ ኣብ ሕቶ ውሽጢ ኣይኣቱ። ኢየሱስ ክርስቶስ ኣምላኽ እዩ ተኢልካ ትኣምን እንተኾይንካ በቃ ትሓትት የብልካን። ኣይኮነን ድዩ ኮይኑ ድዩ ገለ ክትብል ትኽእል ኢኻ፣ ትከራኸር ትኽእል ኢኻ ኣብቲ ወግዒ። ግን ዘተሓታትት ኣይኮነን፣ ብቤተ ክርስቲያን ሕጊ ኢና ንብል ዘለና፣ ብውልቀ ሰባት ኣይኮነን። ቀኖና እንተኾይኑ ግን እንታይ ማለት እዩ? ስርዓት ማለት እንድዩ። ስርዓት ከዓ ሰባት ዝሰርዕዎ ማለት እዩ። ብኡ ትምራሕ ተለኻ ዝኾነ ግዜ እቲ ስርዓት እንድሕር ደኣ ኣድላዪ ኮይኑ እንተዘይተረኺቡ ወይ ከዓ ካሊእ ተፃብኦታት ተልይዎ ምስኡ ፅቡቕ ዘይኮነ ነገር እንድሕር ተኸሲቱ ማለት እዩ፣ እቲ ስርዓት ክቕየር ይኽእል ማለት እዩ። እዚኣ ተረዳዲእና ዶ? እንታይ ክንርኢ ፈጣሪ እዚ ኩሉ? ብጣዕሚ እዩ ዘሕዝን ትርእይዎ ዘለኹም። እዚ ማእኸል ስደተኛታት ወይ ከዓ ናይ ስደተኛታት ካምፕ ዘለዎ ቦታ እዩ። ማይ ንኹሉ ውሒጥዎ ማለት እዩ፣ ንኹሉ ውሒጥዎ። ብጣዕሚ ብጣዕሚ እዩ ዘሕዝን። ሕጂ ኣብዚ ዘሎ መረረት፣ ኣብዚ ዘሎ ኣውያት፣ ኣብዚ ዘሎ ብኽያት ንስምዓዮ። ብጣዕሚ ዘሕዝን ቃል እዩ፣ ዘሕዝን እዩ። ንሕና እዚኣቶም እንተለዉ ኢና ኣብ ካሊእ ዓለም እንመላለስ ዘለና፣ ሓቂ ንምዝራብ ማለት እዩ። ፊል ትገብር ኢኻ። ብጣዕሚ ሳድ ስቶሪ እዩ። ተጠንቀቑሉ። ማለተይ ስምዒታውያን ክትኮኑ ከም ትኽእሉ ኣብ ግምት ውሽጢ ስለ ዘእተኹ። ክንርእሲ ብህይወት ተፅኒሕና። ኣንታ ከመይ ዝተቐደሱን ዝተኸበሩን እዮም እዞም ቀዲሞም ዝተሰውኡ ዝሞቱ። ኣንታ ኣምላኽ ይኣኽለኩም ኣይትብለናን? ፀበባና ኣይኣክልን? ኣንታ እንታይ ጉድ እዩ? ኣይጠና ንመውት ኣለና ብጠጠውና፣ እናረኣና ንወሓጥ ኣለና ብቓላይ። እቲ ዝጠፍአ ቆልዓ ወዲ ክንደይ ዓመት እዩ? ኣብቲ ውሕጅ ዶ ኣትዩ ይኸውን? እንታይ ደኣ እሞ ንገብር? ናብቲ ቃላይ ዝኣቱ ሰብ ንረክብ ዶ? ኣንቱም ሰብ፣ ኣንታ ርዱና። ኣንታ ንሞት ኣለና ብጠጠውና። ኣንታ ህፃውንቲ ይጠፍኡ ኣለዉ። ኣረግቶት ምትሳእ ስኢኖም። ኣረ መንግስትን ዓለምን ራእዩና በጃኻትኩም። እሺ፣ ብጣዕሚ ብጣዕሚ እዩ ዘሕዝን፣ ብጣዕሚ ማለት እዩ። ነዚ ክንርኢ ድና ተሪፍና ኢላ እያ ትገልጾ ዘላ ማለት እዩ። ዋላ ክትሪኦ ከለኻ ብጣዕሚ እዩ ብሓደ መዓልቲ ናይዚኦም ሽግር ትቐርፎ ኮይንካ ተስምዐካሲ፣ ማለት ክእለት ዓቕሚ እንተዝህልወካስ ብሓደ መዓልቲ ትገብሮ ተዝኾንስ ንምግባሩ ድሕሪት ዘይበሃል ነገር እዩ። ግን I don't know እቶም መንግስታት ከ እንታይ እዮም ዝሰርሑ? ማለት እቶም ኣብ ስልጣን ዘለዉ ሰባት ማለት እየ። ንሳቶም ኣብ ካሊእ እዮም ዝጓየዩ ዝኾኑ፣ ግን ንእሽተለይ ከ ድሓን ሰብኣውነት ይስዓር እንዶ። ነዛ ንእሽተለይ ሓፍትና ንብላ ከ ኣጆኺ፣ ንብዓት ራሄል ይግበረልኪ ማለት ዝስማዕ ብጣዕሚ ዘሕዝን ቃላት ኢኺ ተዛሪብኪ። ብጣዕሚ ዝገርም እዩ። ዋላ ካብቲ ንሪኦ ዘለና እቲ ክሊፕ እውን ፈጣሪ ይሓግዝኩም ይሰትርኩም እዩ ዝበሃል። ብጣዕሚ ዝኸብድ ነገር ጀስት ፊሊንግ ማለት እዩ። እዞም ኣቦና ንዕኡ ብዝምልከት ሓያል ምኽሪ እዩ ዘለዎም። እቲ ምኽሪ ከዓ ነዚ እዩ ዝመስል እሞ ንርኣዮ ዝብሉና ዘለዉ። እስኪ ንስማዓዮም። እዛ ዓድና እዛ ከተማና ትሪኣ ተለኻስ ሕውስዋስ ዝኾነት ዓዲ። ሓደ ሓደ ትርኢ ተለኻ ትግራይ ሕውስዋስ ዝኾነት ዓዲ እያ። ብሓቂ ኣቦና ትግራይ ሕውስዋስ እያ ኮይና ዘላ እዮም ኢሎም። እስኪ እቲ ሕውስዋስ ዝገበራ ነገር ሕውስዋስ መልመዲ ማለት እዩ። ከምኡ ገይርዋ ዘሎ ነገር እንታይ እዩ? እቶም ኣቦና ከብራህርህዎ እዮም። ኣብቲ ድየ በሪ ዳስ ገይሩ ትድግስ ዘሎ ሰብ፣ ዋይ ፀገም ትግራይ ድየ እኒአኹ፣ ኣበይ ዓዲ ድየ እኒአኹ ኢልካ ክሻቐል ትሓስብ ይገብረካ። ሓደ ሓደ ካብታ ገዛ ሳሕልፍ ኢልካ ደሞ ኣብቲ ኢላ በኸየት ሓንቲ ምስ ደቃ ትሪኣ ተለኻ ደሞ ዘይተመጣጠነ ኣነባብራ፣ ዘይተመጣጠነ ኣነባብራ ኢና ንነብር ዘለና። ኣይተስማዕማዕና፣ ኣይተረዳዳእና፣ ኣይተረደእና። ኣብ ሕፀና ልክዕ ይኾነ፣ ኣብ ኣካይዳና ልክዕ ይኾነ፣ ኣብ ኣደጋግሳና ልክዕ ይኾነ። ኩሉ ህይወትና ትሪኦ ተለናስ ዘይተረድኦ ሰብስ ብዙሕ እኒኦ። ኣብ ካሊእ ዓለም ለሎ ዓይነት ዝመስል ህዝቢ እኒኦ ማለት እዩ። ንሕና ኣብቱ ተፈናቐለ ከይድና ክንኸድለ ንሓፍር ኣለና። ንዓይኖም ክንሪኦም እውን ንሕና እውን ንሓፍር ኣለና ዝብል መልእኽቲ ነይሩ። ከምኡ ዓይነትና ኩልና መልእኽቲ ምዃን ዘለዎ እዩ። ተመዛበልቲ ዝመፁስ፣ ካብ ካሊእ ዝመፁስ። ረእይዎ። እቶም ቀሺ ትኽክል እዮም ተዛሪቦም። ንሕና በቃ እቶም ጳጳስ እውን እንዳበኸዩ ርኢናዮም ኢና ኣብ ዝሓለፈ መዓልቲ ማለት እዩ። ንሕና ካብ ንዓድና ምምላስ ዋላ ይትረፈና ውድብና ጥራሕ ትድሓን ኢሎም እዮም እቶም ስደተኛታት ዝበሉና ከዓ እቶም መራሕቲ እዮም ባይ ዘ ወይ። ቅድሚ ኩሉ ውድብና ኢና ክነድሕን ንደሊ። ብዛዕባ ምምላስ ኣይኮናን፣ ንሱ ኢና ንደሊ ነርና፣ ግን ውድብ ከይሓዝካ እንታይ ንገብር? ውድብና ደኣ ክንድሕን። ውድብ፣ ውድብ፣ ውድብ ካይኮን። ህዝቢ፣ ህዝቢ፣ ህዝቢ ደወሉ። ህዝቢ ንሕው ደወሉ። ብዛዕባ ህዝቢ ንቃለስ ደወሉ። ሰብ ውድብ ንስኻትኩም ውድብ ትብሉ። ዘላለም ውድብና ንነብር። ህዝቢ ባይታ ንሕዞ፣ ህዝባ ንዝካ ድሎ፣ ዝኩላ ህይወት ሓሊፉ፣ ኩላ ንብረት ባዲኡ ህዝቢ ከይንብል ውድብ። ውድብ እማ ካብ ክልተ ሰለስተ መዓልቲ ውድብ ደኣ ኮነ ዝበሃል። ግን ንምንታይ እዩ? ኣብዚኣ ኣደብ ግበሩ። እሺ፣ በቃ ዝኾነ ዝስምዐካ ነገር ኣሎ። ብጣዕሚ ፊል ትገብረሉ ነገር ኣሎ። ሓሶት እውን ንባዕሉ እቲ ህዝቢ ነቒሕሉ እኮ እዩ። መወዳእቱስ በቃ እንዳተነገረካ ገ እንዳበሉኻ ዶ ትጋገ ዝበሃል ምስላ ወለድና። ንምንታይ ኢኻ ትጋገ ዘለኻ? ውድብ ውድብ ኣይትበል በቃ፣ ህዝቢ ህዝቢ በል በቃ እንዳተባሃለስ፣ ኣይ እቶም ስደተኛታት ጸገም። ሕጅስ ዝየረ ኣለኩም ሓቂ እንታይ ዝበሃል ኣብ ሰማይ ዝሃገርካ እዩ ዝበሃል ብዓድና። ሰማይ ሃገርካ ማለት ንሰማይ ኬድካ ትመውት መዋቲ ኢኻ ማለት እዩ። ሰማይ ዝሃገርኩምስ እዛ ፍርዲ እዚኣስ ንረኣያ እስኪ። እዞም ንኣብነት እዞም ኣብዛ ማይ ዘለዉ፣ እዞም ኣብዛ ባሕሪ ዘለዉ ሰባት እሲኣ እዩ ተኣኪቦምስ ውድብና ጥራሕ ትድሓን ኢሎም እምበር ንዓድና ዋላ ይንመለስ ኢሎም። ኣነስ ብምንታይ ዓይነት ሎጂክ ኢና ክንርድኦም ኢሎም ትዛረብዎ ዘረባ ንባዕሉ መእመኒ እዩ ዋላ ስኢነሉ ዘለኹ ማለት እዩ። ኣይተረደንን። ካሊእ መፍትሒ እውን ከሎ እዩ። ተዘይተመለሱ ኣብቲ ዘለዎ ቦታ ኮይኖም እውን ዝሓሸ ካብቲ ሕጂ ዘሎ ማይ ማለት እዩ። ክንደይ ፋሕሸረብ ዘለዎ ዓዲ፣ ወርቂ በብመዓልቱ ገለመለ ኩንታላት ዝወፀሉ ዓድስ ናይዚኣቶም ነዘው ዝኒሀ መሬት እዚ ፋሕሸረ ዝመልእ ተሳኢኖም ሓቂ ንምዝራብ ሓመድ እኮ እዩ ሓመድ። ሓሸዋ፣ ሓሸዋ ኣምፂኡ ጠጠር መፂኡ ዝመልእን ነቲ ማይ ዝኸድ ዘሎ ናብ ታነል ዝጉሕፍን ኤክስካቫተር ተሳኢኑ ሓቂ። ሕጂ እዚ ካሊእ ምኽንያት እዩ። ምምላስ ግዜ ዝወስድ ጉዳይ ክኸውን ይኽእል እዩ። ኦቨርናይት ዘይኮነሎም ክኸውን ይኽእል። ብዙሕ ላዕልን ታሕትን ዘበለ ጉዳይ ክኸውን ይኽእል። ኣብ ዘለዎ ብዝሓሸ መልክዑ ተማኺሮም ምስ እንታይ ዝበሃል ናይ ዓለም ገበርቲ ሰናይ ትካላት፣ ናይ ኤይድ ትካላት ተማኺርካ እዚ ናብዞም ህዝቢ ፈሲሱ ዘሎ ማይ ኩዒትካ ናብ ካሊእ ቦታ ክኸድ ዝኽእል ተዘይኮይኑ እውን ነቲ ዝነብሩሉ ዘለዉ መነባብሮ ቦታ ሓፍ ኣቢልካ ካሊእ ወይ ከዓ ቦታ ቅያር ሂብካ ክንቀሳቐስሉ ዝኽእል እኮ እዩ። ይፈልጥ እየ ኣነ ከም ወዲ ሽረ መጠን ምዃነይ ዝሰምዖ ዘለኹ ዝረኣኽዎ ስለ ዝኾነ ኩለን ቤት ትምህርትታት መሊአን እየን። ክሳብ ሕጂ ስደተኛታት እየን ዘለዋ ማለት እዩ። ሃይስኩል ክልቲኡ ስደተኛ ካምፕ ኮይኑ እዩ ዝነብር ዘሎ ማለት እዩ። ሃይስኩል መምሃሪ ቆልዑ ግን እዚ ስሒተ ተይኮንኩስ ንምንታይ እዩ፣ እቲ ካሊእ ነገዳት ከ ንምንታይ ኢና በዞም ስደተኛታት ምንጋድ ንጅምር? 13 ኩንታል ወርቂ ወፂኡ ዶ ይበሃል ኣለን? ንምንታይ እታ ፍርቂ፣ እታ ረብዒ ኩንታል ወርቂ ነዚኣቶም ፋሕሸር ሓመድ ተሸይጣ እንታይ ኮይና ዘይትመልእ? እዚ እኮ ምጭብርባር እኮ እዩ። በቲ ሓደ ወገኑ ነውሪ እዩ ማለት ሕልና እንተለካ ነብሲ ዝበሃል ኩላና ስለ ኣለና ድሕሪ እቲ ስጋ ምስ ሞትናስ ኩሉ ሽንቲ ቤት ኣትዩ ዝወፅእ ስለ ዝኾነ ክንብል ምዋል ኣይተርፎን። ግን ንእሽትለይ ፊሊንግ ከም ወዲ ሰብ ማለት እዩ ንእሽትለይ ናይ ምስማዕ ባህሪ ኣብ ኩላና እንተዝሓድር ማለት ብሰንከይ ኣነ እኮ ነዚኣቶምስ ፈጣሪ ንመን እዩ ክሓትት? ንዓይ እኮ ክሓተኒ ይኽእል እዩ ብሰንኪ እዞም ሰባት እዚኣቶም ኢልካ ምስማዕ እኮ ብጣዕሚ ወሳኒ ነገር እኮ። ካሊእ ይትረፍ በቃ ድሓን ሓቀኝነት እቲ ኣድልዎ ዘይብሉ ገለገለ ድሓን ይፅናሕ ንሱ ምክንያቱ መስርሒ ስለ ዘልዩ። ግን በቃ እቲ ንባዕልኻ ምፍራሕ ኣነስ በቃ በዞም ነብሲ በቶም ናይዞም ሰባት እዚኣቶም ነብሲ በቶም ናይ ኣብዚ ዘለዉ ናይ ኣረጋውቲ ንብዓትስ ዝጉዳእ ሰብ ክኸውን ይኽእል እየ። ምናልባት ኣበይ ፅባሕ ፈጣሪ የቐምጠኒ ዝብል ቃል እውን እኮ ብጣዕሚ ወሳኒ ነገር እዩ። እዚ ምሕሳብ እውን ወሳኒ እዩ ብጣዕሚ። እዚ ንምሕሳብ ድማ ክሳብ ዝምለሱ ጥራሕ እንታይ እዩ ዝበሃል ምግባር ኣድላይን እኹልን ኣይኮነን። ክሳብ ዝምለሱ ምፅባይ እቲ ሕጊ ዝጠልቦ ነገር ተገይሩ ይኹን ካሊእ ነገር ተገይሩ ክሳብ ዝግበር ነዚኣቶም ፋሕሸር ሓመድ ሓሸዋ ኣምፂኻ እሞ መሬትና ሓመድ ከይሰኣኖ ሓመድ ዘይሰኣኖ ሓመድ ዘይብሉ ከይከውን እምኒ ዘይብሉ ከይከውን መዓት ኣእማን ዘለዎ ጠጠር መዓት ሑፃ መዓት እንታይ ዝበሃል ጃህያ ዝቕጥቀጠሉ ዓዲ ኣምፂኻ እዚ ዝነብርሉ ዘሎ ከባቢ ምምላእ እዚ እንታይ ዝበሃል መርገም እዩ ሕጂ እዚ ንኣብነት እዚ መርገም እዩ በቃ እዚ ፍልይ ዝበለ መርገም እሞ ከዓ ነቲ መርገም እዚ ዝድግፍ መዓት ሚልዮን ህዝቢ ምህላው ብጣዕሚ መሕዘኒ ዝገብሮ ሳዲስቲክ እንታይ ዝበሃል ትራጀዲ ማለት እዩ ርኢናዮ ዘይንፈልጥ ብጣዕሚ ዘሕዝን ማለት እዩ። ፊሊንግ ክህልወና ኣለዎ ከም ሰብ እኳ ክስምዐና ይግባእ እዩ ንእሽትለይ በቃ ዋላ ንሓሶ ይንሓሶ ብዘየገድስ ሓቂ ዋላ ክኸውን ይኽእል ግን ካብ 20 ዓመት ሓሲኻ ሓንቲ ደቂቕ ሓቂ ምዝራብ እውን እኮ ፅቡቅ እኮ ንነብሲ ይጠቅም ንስጋ ይጠቅም ንእሽትለይ ከዓ ሰባት ይኣምኑኻ እኮ እንታይ ዓይነት ኣብቲ ካሊእ ትኾን እንተሎ ነቲ ሓሶት ተዋጃብርዎን ተጭበርብርዎን ኣለኹም ብሚድያ ብገለ ኣቢልኩም ዶ ይናፋሕ የለን ከመይ ናይዚኣቶም ፀገም ዘይርዳእኩም ዳ ስታሊን ሓውና ነው ክትሕነቁ እንተደሊኹም በጣዕ በሉ ዓብዪ ነገር ይመፃኩም ኣሎ። ዋ ንሕና ህዝቢ ትግራይ ዝጠሚ ዘሎ ዝሓምም ዘሎ ዝስደድ ዘሎ የሕዝነና ኣሎ። ብልቢ ብልቢ ንሕና ካብ ስታሊን ዝቐርብ ሰብ እኮ የብልናን። ግን እንታይ ዝዛረብ ዘሎ ናይ ቆልዑ እኳ እዩ ዘረባ እዚ ሰልጠነ ናይ ቆልዑ እኳ እዩ። መን ዶ ይጠፍእ ኣሎ እዩ ብዝደብ ኤርትራዊ እኳ እዩ 40,000 ከፊሉ ዝጭነቕ 4,000 ከፊሉ ብደብ ዝጭነቕ ዘሎ ትግራዋይ እኳ እዩ በቃ ተጋዲሉ ከም ዘይተጋደለ ዝጠፍእ ዘሎ ዝነፍእ ዘሎ ዝስደድ ዘሎ። ኣነ ንስኻ እንዳ ፅቡቕ እንዳበላዕና እንታይ ኮይንና ክንሕነቕ እንታይ ኮይንና ክንንፋሕ እንታይ ተስኢና ኢና ረአየና እባ እንታይ ንመስል ኣለና። ሰብ ምሳና ክዛረብ የብሉን። ሃይለ ሓውና ስታሊን ሓውና ሲ ምሳይ ምሳኻ ክዛረቡ የብሎም። ስትራቴጂካሊ ምስታ መቐለ ዘሎ ህዝቢ ምስቲ ትግራይ ዘሎ ህዝቢ፣ ምስቲ ቴንዳ ዘሎ ህዝቢ ክዛረቡ ይኽእሉ። ሻዕብያ ከዓ ናይዚ መተካእታ እንተኮይኑ ፀገም የብልና። ናይዚ መተካእታ ኮይኑስ እንታይ እዩ ትሽግር? እንታይ እዩ ዝበሃል መፅኡ ኣሎ? ሕርር በል ዝበሃል። ኣንጻር ጥቕምኻ ንዝኾነ ሰብ ኣይትጥቀም ኢኻ ካብዚ ጉዳይ ኣነ እንተይበልኩ እንተይሉካ ሕርር በል፣ ኣነ ብክስቶ ቢለ ዶ እኳ ይጥቀም የለኹን ትብል ትኽእል ኢኻ። ነቲ ጉዳይ ንሱስ ንጠቐመሉ ኢሉ ንዛረብ ዝነበረ ሰብስ ሕርር በል፣ ንስኻ ከምኡ ትብል ነርካ ምሽ? ንስኻ ከምኡ ትብል ነርካ ቀዲምካ ነቲ ህዝቢ ክንጠቕሞ ኢና ትብል ነርካ። ሕርር ደኣ በል እምበር ሕጂስ ይጥቀም ኣሎ ኢልካ ዘረባ ኣሎ። እዚ እኮ እንታይ እዩ ዝበሃል እኮ እዩ። ከምዚ ቀደም ዝኾነ ብሽኩቲ ገለ ተገዚኡና ተዋሂቡና ክንበልዕ ከለና ዳሕራይ ኣብ ሚጥዋ ይፀንሕ እቲ ሓደ ቆልዓ እሞ ንእሽተይ ሓቢእና ንፀንሕ ዝኾነ ፓርቲ እሞ ብልዓያ ብልዓያ ኣነ እኮ ወዲአ እየ ገለ ንብሎ ነቲ ቆልዓ መወዳእቱ ክነናድዶ ማለት እዩ። ሕርር በል ገለ ናተይ እኮ ሓቢእያ ኢልና ነውፃ ነበርና። ከምኡ እዩ። ናይ ቆልዑ ፀወታ እዩ ሓቂ። ትግራይ ምስ ኤርትራ ዕረቕን እያ ክብል ሰሚዐ እዩ ሓደ በሃም። ብዛዕባ ዕርቂ እተዛረበ የለን። ትግራይ ብሕጂ ክመጻ ዝኽእል መዓት ትጸሮ ድያ እዩ ዘሎ ዕላልና። ኣብ ዕግርግር እኮ ደናቑር የድሊኻ እዮም፣ ሰኽራማት የድሊኻ እዮም፣ ጽሉላት የድሊኻ እዮም፣ ፖለቲካ ዘይፈልጡ ዋላ ኣኻልብ የድሊኻ እዮም። ሸቲቶም ሓሽሽ ከውጽኡልካ፣ ሰብ ክነኽሱልካን ውሕውሕ ኢሎም ከጓሃሩልካን ኣኻልብ የድልዩ እዮም። ኣብ ሰላም ግን ኩሎም ወሰን ኢኻ ተብሎም። ምሁር ንቕድሚት ተምጽኦ፣ ምኽንያቱ ሰላም ብምሁር እዩ ዝሕሎ። ምሁር ስምዒታዊ ኣይኮነን፣ ምሁር ፈራሕ ስለ ዝኾነ። ኣብ ዕግርግር ዋላ ከም ዝጸላእ ክገብሮ ዝጸንሐ እምኒ ዝድርብዩ፣ ዝናኾሱ፣ ኣዲኦም ዝሃርሙ፣ ኣቦኦም ዝፈግኡ የድልዩኻ። ድሓር ግን ከምዚ ጀርመን ትሃድኖም ዘላ ሃድን ምስ ጀመረት እቲ ምሁር ኣይበልናን ዶ ዝብለሉ እዋን ይመጽእ። እሺ ወዲ ሓወበይ ሰሚዕና፣ በቃ ሰሚዕና። ናትካ ምሁር ማለት ከምኡ እዩ። ምሁር ማለት ኢልዎ ምሁር ኣወል ስዒድ እንታይ ማለት እንታይ ዝገብር ሰብ እዩ? ጽልኢ ናይ ዝኾነ ግሩፕ ሕብረተሰብ፣ ጽልኢ ናይ ዝኾኑ ውድባት፣ ጽልኢ ናይ ዝኾኑ ምስኡ ዝቃለሱ ዝነበሩ ሰባት ዘለዎ እዩ ምሁር። ምሁር የድልየካ ሽዑ ኢሉ። እሰይ እስኪ ጽቡቕ ይሳኻዓልኩም። ንሕና እንታይ ንብል? ንኸድ ንጥሕሰኩም ንሓልፍ። ክንሓልፍ ኢና እኮ ኩላ ትሓልፍ እያ። ሓላፍን ሓላፍን ኩሎም ክሓልፉ እዮም። ጸገም የብሎምን። እንታይ ገዲፎም ሓለፉ እዩ እምበር። ኢትዮጵያ ሕዚ በቲ ዘላትሉ ቁመና ምስቲ ትግራይ ዘሎ ኩነታት ምስቲ ኣብቲ ካልኦት ክፋላት ኢትዮጵያ እውን ዘሎ ኩነታት ተተሓሒዝካ ቀይሕ ባሕሪ ወይ ከዓ ወደብ ዓሰብ ኢላ ተልዕሎ ንሳ ብሓይሊ ወሪራ ናይ ምሓዝ ከምኡ እውን ኣብ ኤርትራ ስርዓታዊ ለውጢ ናይ ምምፃእ ወታደራዊ ቁመና ኣለዋ ኢልካ ምብጋስ ይከኣል ዶ ሕዚ ዘሎ? ናይ ኤርትራ ሉዓላውነት ጥሒሱ ዓሰብ ክወስድ ይደሊ እዩ እቲ ማእኸላይ መንግስቲ ናይ ኢትዮጵያ እንተልክኒ ግን ሰዋ እንታይ እዩ ናይ ባዕለይ እናሓረረሲ ክነግረኪ ናይ ባዕላ እናሓረራስ ፃሕሊ እንዳማታተኩስ ዝበሃል ኣበሃል ኣሎ። ሉዓላዊ መሬት ናይ ትግራይ ንምምላስ ዝጠቅም እንተኮይኑ ፅቡቅ። ኢትዮጵያ ዓሰብ ኣይኮነን ንየመን ተትወርር ንስዑዲ ተትወርር ሓሊፋ እውን ተትኸይድ እሰየው ፅቡቅ ገበረት እየ ዝብል። ዝኾነ ሰብ ንዝኾነ ሰብ እንተዝወሮ ሽግር የብሉን ኢሉ እዩ ዝሓስብ ሰብኣይ ማለት እዩ። ብካሊእ በቃ እታ ሎጂክ እኮ ንሳ እኮ ኣነ ናይ ባዕለይ ስለ ዝሓረረኒ ኢሉ ዝኾነ ንዝኾነ ሰብ ተዝወሮ ሽግር የብለይ ኣብኡ እየ ዘለኹ ኢሉ። ሓራይ ብርጌድ ንሓመዱ እውን ይቃወም እየ ዝሰምዖ ኩሉ ግዜ። እሞ ንሳቶም ከ ናይ ባዕሎም እንዳሓረሮም እንዳሃለወ ንዓኻ ከይትውረር ድምፂ ኮይኖም ነይሮም ቅድሚ ሕጂ ሓደ። ካልኣይ ከዓ ኣብዚ ሕጂ ዘሎ ኩነታት ማለት እዩ፣ ኣብቲ ሕጂ ዘሎ ኩነታት ሽግር መፂኡ ሲ ኣብ ዓድና እዩ ክግበር እቲ ሽግር እንትበሃል እንተሎስ ፀገም የብለይ። ሰዋት ሰዋት ዳ ሽዑ በል ምስ መፀት ፀገም እንተመፂኡ ሰዋት ክትብል ትኽእል ድዩ? ኣይትብልን። ሰዋት ክሳብ ትብል መን ከፀብየካ? ሰዋት ዳ ሽዑ ክጓየካኒ። ኣታ ናበይና ንኸዶ እምበር እዞም ምሁራትናስ ኣንታ ተረኣስኩም እንታይ ድዩ መሊኡ ኢሉ መዘንግዕ ሱዚኒኖ ሱዚኒኖ ኣብ ኮሜዲ ኣንታ ተረኣስካ ማይ ድዩ መሊኡ ብሎ ነይሩ ቀደም ንባሃቡሉ። ኣንታ ተረኣስካ እንታይ ድዩ መሊኡ ኢሉ እንታይ ድዩ መሊኡ። ኣብዚ ከዓ ሬድ ላይን ዋርኒንግ ኢልዎ ማለት እዩ ክትርጎመልና ከላ ካሊእ ኣጀንዳ ሂብካ ማለት እዩ። ብፍላይ ከዓ ነቲ ብጎረቤት ኮንካ ናትና ሉዓላውነት ዝፃረር ነገር ምግባር ጥሕሰት እዩ። ጥሕሰት ማለት እዚ ቀይሕ መስመር ጥሕሶ ኣለኹም ኢሉ እዩ የማነ ገብረ መስቀል ሚኒስተር ኦፍ ኢንፎርሜሽን ገለ ሓቢሩ ኢሎም። እዚ ማለት እዩ ፅሒፍዎ፣ ብዙሓት ከዓ ተርጊሞሞ ማለት እዩ። እዚ ብፍላይ ነዚ ትርጉም እዚ ዝተርጎመት የኔታ ቲዩብ ዝበሃል እዩ ተርጊምዎ ዘሎ። ተመሳሳሊ ትርጉም እዩ ተርጊምዎ። ወታደራዊ ሓይሊ ብምፍራሕ ንዓና ክትሕዙልና ኣይትኽእሉን ኢኹም፣ ምክንያቱ እዚ ታሪኻዊ ሕጋዊ እናበልኩም ገለገለ ትብልዎ ዘለኹም ቃል ብምሉእ እዚ ከም ፀርፊ ኢና ንቆፅሮ እዮም ኢሎም ዘለዉ ማለት እዩ። ከም ፀርፊ ኢና ንቆፅሮ ኢሉ እዩ ፅሒፉ። መን? የማነ ሚኒስትር ኦፍ ኢንፎርሜሽን። መልእኽቲ ኣለኒ ይብለና ኣሎ ሜሮን፣ እስኪ ንስማዕ። ንTDFን ንህዝቢ ትግራይን እያ ማለት እዩ። ምክንያቱ ንስኹም ዶክተር ነርኩም፣ ፕሮፌሰራት ነርኩም፣ ማእኸል ምርምርን ዝተፈላለዩ ነገራትን በቃ ንሃገርኩም ንህዝብኩም ሲቪል ሰርቪስ ዝገብሩ ዝነበርኩም ሰባት ኣብዚ ኩሉ ወተሃደር ንክትኮኑ፣ ኣብዚ ኩሉ በረኻታት ከርተት ክትብሉ፣ ኣሕዋትኩምን ገለን ተደፊኦም ክሞቱ ዝገበረ ሲስተም ናይ ኢሳያስ እዩ። ክንፈልጦ ዘለና። ጌም ኦቨር፣ ጌም ኦቨር፣ ጌም ኦቨር ኢሉ ነዚ ሕንጫል ቆልዓ ኣብ ኣዲስ ኣበባ ዘሎ ኣብዚ ኩሉ ኩነታት ዘእተወ መን እዩ እንድሕር ኢልና ኢሳያስ ኣፈወርቂ እዩ። ስለዚ ንዓኻ ኣዴኻ ኣጥምዩ፣ ኣቦኻ ኣጥምዩ፣ ኣሕዋትካ፣ መቃልስትኻ፣ ጀጋኑኻ ቀቲሉ ኣሰውዩ፣ ሕጂ መፍትሒ ሒዝልካ ክመጽእ ኣይክእልን እዩ። እንታይ ደኣ እታ ገመድ ኣብ ዓንቀሩ ስለ ዝበጽሐት፣ እቲ ዝነበረ ኩነታት ኩሉ ንዕኡ ዝበልዕ ኩነታት ስለ ዝመጸ እዩ። ሕጂ እንታይ ዝገብረካ ዘሎ? ህዝቢ ትግራይ ባሕሪ ክንከፍተልካ ኢና ዶ፣ ክንበካ ኢና ዶ፣ ዓባይ ትግራይ ክንሰርሓልካ ኢና ዶ፣ ከምዚ ዶ፣ ሰላም እዩ ዶ፣ ከምዚ ዶ፣ ከምዚ ዶ፣ ከምዚ ዶ፣ ከምዚ ዶ፣ ገለ ዝብል ኣሎ ማለት እዩ። ኢሳያስ ንባዕሉ ሚሳይላት፣ ታንክታት፣ ምግብታት፣ ኢንቨስት፣ ኤክስፖርት ኢምፖርት ዘይገበረ ብባሕርስ ንTDF እንታይ እያ ከተእትወሉ ብኡ ዝትኮስ ነቶጊ፣ ዝትኮስ ሚሳይላት እንታይ ኢሳያስ እኮ ኦረዲ ኣለዎ። ተደልዩ እንታይ ባሕሪ ምኽፋት ኣድልይዎ? ካብቲ መኻዚኖታት ኣብ ባጽዕ፣ ኣብ ሳሕል ናቕፋ፣ ኣብ ኣስመራ፣ ዓዲ ደቀምሓረ ዘሎ መኻዚኖ ክፍት ክፍት ኣቢሉ፣ ህወሓት ተዓጠቕ ዘይብላ። ሃልኪ ፖለቲካ ግን ንፕሮፓጋንዳ ባጽዕ ንኸፍት ኢና። ባጽዕ እንታይ እዩ? መድሓኒት ምግቢ እኮ ኣይኮነን። ንTDF እዩ ተባሂሉ። ንTDF መሳርያ ከእቱ። ንመን ክዋጋእ? ንኢትዮጵያ። ኣብኡ ዘለዉ ህዝቢ ኸ ድዕላት ድዮም? ቧ። ከቢድ እዩ ማለት እዩ። እሺ፣ እስኪ እዚ ኸ? እንታይ ትገብር ካብ ኤርትራ ናብዚ መጺእካ ዝብል ሕቶ እዩ ተሓቲቱ። ካብ ኤርትራ ናብዚ ክመጽእ ከለኹ ብሰንኪ ምዕራባውያን፣ ብሰንክኹም ኣሜሪካን ኤሮጳን። ስለምንታይ? ዓድና ዝገበረቶ ነገር ዘይብላ እገዳ ጌርኩም፣ ሳንክሽን ጌርኩምላ። ኲናት ክቕጽል ኣይሰላም ኣይኲናት ኮይኑ መንጎ መንጎ ጌርኩሞ ምስ ኢትዮጵያ። ወተሃደር እየ ነይረ ኣነ። ወተሃደር ክህሉ ከለኹ ኣብ ክንዲ ሰላም ኮይኑ ኲናት ተወዲኡ ሰሪሐ ክነብር፣ ሰሪሐ ክበልዕ ኣብ ክንዲ ዝሓስብ ኣብ ድፋዕ ሃገረይ ይከላኸል ነይረ። ብሰንክኹም ግን ንሕና ወፂና፣ ኣነ ወፂአ። ምኽንያቱ ኣብ ኤርትራ ኢምፖርት ኤክስፖርት ክትገብር ስለ ዘይትኽእል፣ እዚ ከዓ ብሰንኪ ፀገም ናትኩም እውን ስለ ዝኾነ፣ ኣብ ኤርትራ ዘሎ ትካላት ጥረ ነገር ስለ ዝሰኣነ ክሰርሕ ስለ ዘይከኣለ፣ ዜጋታት ከዓ ክሰርሑ እውን ስለ ዘይከኣሉ፣ በዚ መሰረት እዚ ነብሰይ ወኪለ ኣነ፣ ነብሰይ ወኪለ ኣነ ካብ ኤርትራ ዘውፅኣኒ ክሰርሕ እየ ኣነ መፂአ። ናበይ መፂኻ ትሰርሕ ኣለኻ ማለት? ክሰርሕ ኣይከኣልኩን ኣብ ዓድና። ብመን? ብሰንክኹም። ኣበይ መፂኻ ትሰርሕ ኣለኻ? ኣብ ኢትዮጵያ ጥራሕ ከይትህሉ እሞ ከይገርመኒ። ኣይተሓዋዊስዎ እዩ ማለት እዩ። በቃ ደሓን። እሺ። እምበር ሰብ እኮ ጽቡቕ የለን። ገለገሊኡ ማለት ተይፈለጠ ስለ ዝኾነ እዚ። ኩቱም ጎይታ ሓቂ፣ ሓለፍቲ ኤርትራ ደቅኹም ንቕድም ኣብ ኲናት ኣእትውዎም፣ ወዚኣ እያ። እዚ ኣሕዋትካ ኣውፅእ፣ ንቓሕ። ስኻሲ ደም በዚ ገዲፍካ በዚ ስራሕ ሓውኻ ኣውፅኣዮ። ጽባሕ ንግሆ ሓውኻ መን ደኽበካ እዩ? እዋ። ኢሳያስ ኣብርሃም እትዎ ቅድም ኣብኡ በላ። እንታ ጓልካ ቅድም ኣብኡ እትዎ፣ ኣሕዋትና ክንእቱ ኢና በልዎም። ነቶም ሓለፍቲ በዚ ሓኒቕኩም ደቅኹም ቅድም እትዎም ኣብቲ ኲናት በልዎም። ሎሚ ነቂሕና ኢና። ለቢም። ለቢም እምበር ለቢምና ኢና ሎሚ እዩ ማለት እዩ። ናይ ሎማዓንቲ ቪድዮ ነዚ ይመስል። ብጣዕሚ ዝገርሙ ሓሳባት ተላዒሎም፣ ብጣዕሚ ዘናድዱ ዘሕዝኑ ሓሳባት እውን ኣለዎም። ንኹሉ ኩላ ምሉእ ናብ ልቡ መሊሱ ፈጣሪ ነታ ጎደቦ እዚኣ ትርእይዋ ዘለኹም ኩሉ ግዜ ብዙሓት ሰባት ዝገለጽዋ ማለት እዩ። ብኣ ጥራሕ ተኹሲ ዝስማዕ ብኻሊእ ኣቕጣጫ ኣብዚ ዓለም እዚ ዳርጋ መብዛሕትኡ ተኹሲ ዘየለ ዝመስል ንሕና ብተኹሲ ተፈጠርና ንመስል ሰባት ክትርእዩና ከለኹም ግን ዘይኮና ናትና ማለት እዩ። ናትና ነገር ከም ናትና ክፋእ ኣይኺዶም ፈጣሪ ንዓና ንሰላም እዩ። ነቶም ናይ ወለድና ጸሎት ገለ ማለት እዩ። ለኻኽመና ኢና ንብል ንሕና ሰላም ንምነ ሰላማዊ ኣካይዳታትን ሰላማዊ ምንቅስቃሳትን ከዓ ኩሎም ኣብ ባህጊ ህዝብና ስለ ዘለዉ ባህጊ ህዝብና እውን ሃረር እንዳበሎም ዝተጸበዮም ነገራት ስለ ዝኾኑ ክሰምሩሉ ንብል ሰናይ ምንዮትና ንገልጽ ማለት እዩ። ልዋም ቅነ ክኾነልኩም እውን ይምነ። ጽቡቕ ናይ ስራሕ ግዜ። ደሓና ቀንዩ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።